ብ1978 ዓመተ ምህረት ተጋደልቲ ህወሓት ካብ ሳምረ ተበጊሶም ናብ ወጀራት እንትጓዓዙ ምስ ደርጊ ኣብ ምሽግ ከባቢ ቤት መራ ይራኸቡ። እቶም ተጋደልቲ በዝሖም ካብ ሓንቲ ሓይሊ ኣይበልጹን ነይሮም። ደርጊ ብዝተጠናኸረ ሓይልን ዕጥቅን በዝሑ ድማ ካብ ሓደ በርጊድ ብላዕሊ እዩ ነይሩ። ክልቲኦም ኣቃዳዲሞም ተረኣኣዩ። ነዚ ሓይሊ ዝመርሕ ዝነበረ ተጋዳላይ ጸላኢ ብጣዕሚ ብዙሕ እዩ፣ ንድሕሪት ንመለስ ይብል። ምኽትል መራሒ ሓይሊ ዝኾነ ተጋዳላይ ኣይመሓረኒ ግን ኣይኮነን። ንግጠም ወይ ከዓ ኣብ ዘለናዩ ሱቕ ንበልሙ ሱቕ ኢሉ እንተኸይዱ ይኸይድ ይብል። እቲ መራሒ ሓይሊ ዝነበረ ተጋዳላይ ፈጺሞም ክንኽእቡ ከምዘይብሎም መረጋገፂ ዝሓዘ ኣብ ዘለናዩ ንኹን ዝብል ግን ብድፍኢ ተጋደልቲ ኣይመሓረኒ ይቕበል። ደርጊ ቁጥሩ እታ ሓይሊ ኣቀዲሙ ጥቆማ በፂሕዎ ስለዝነበረ ካብ ሓደ ምእንቲ ዘይትበልጽ ምዃና ኣረጋጊጹ እዩ። ወደፊት ኢሉ ድማ ናብታ ሓይሊ ኣምርሐ። እታ ሓይሊ በቲ ዝተለመደ ስልቲ ብድሕሪት ዝነበሩ ጽኑዕ እርዲ ሒዞም እቶም ቅድሚት ዝነበሩ ውሱን ጠያይ ተኪሶም ሃደሙ። ያዘው ማምለጥ የለበትም ዝብል ድምፂ ኣዘዝቱን ምፍጻም እግሩ ብዝከኣሉ ጉያ ክሕዝ ሃመመ። እስካዕ ዝጽካዕ ዘይረኣዮም ተጋደልቲ ኣብ ሜዳ ህዱድ ኢሎም ምስ መጸ ብብሬን ብቦምብን ኣብ ቅጽበት ድብለቕልቕ በለ። እዚ ከይሓሰቦ ዝተደናገጸ ሰራዊት ደርጊ ከምታ ዝመጻ ንህድማ ተጠቀመላ። ገጹ መሊሱ ንህድማ ዘመናዊ ብረት እንዳሰዓብካ ምጥባስ ክንደየናይ ከም ዝምቹ ዝነበረ ይዛረብ። ደርጊ ደድሕሪኡ ዘሎ እንዳተዛፋዘፈ ተጋደልቲ የርክብዎ ምህላው ዝተረድኦ ብረቱ እንዳደርበየ ከም ኣድጊ ጭራ በቢ ዘለዎ ጠጠው ምባል ጀመረ። ተጋዳላይ ኣመሓረኒ ብዕድሚኡ ገና ንኡስ ኣብዘ ዕድሚኡ ዘለግ ዝበለ ምስ ሙሉእ ዕጥቂ ሰሚሩ እቲ ውርውር ዝኾነ ነብሪ እዩ ዝመስል። ብፍጥነቱ በተሓሳስብኡን ካብ እትግምቱ ብላዕሊ ንሱ እዩ። ጸላኢ እግረይ ኣውፅኒ ኢሉ እንተሃድም ነቲ ዝመውት ዝማረኽን እንዳሓለፈ ነቶም ንቕድሚት ዝጎዩ ትኹረት ሂቡ ዳርጋ ምስኦም ተሓዋዊሱ ምጉያይ ተተሓሓዘ። ጸላኢ ምስ ጨነቆ በቢ ዘለዎ ክህልህል ምስ በጽሐ ኩሎም ጠጠው በሉ። ቁጽሮም ውሑዳት ርሕቐት ኢሎም ዝሃድሙ ስለ ዝረኣየ ሕዝውን በቃ ካብኡ ከይተሓልፉ ዝብል መምርሒ ተዋሃቡ። ተጋዳላይ ኣይምርሐኒ ግን ኣይምሓረኒ ኢሉ ዓይኑ እምቱ ጎየ። እዞም ርሕቕ ኢሎም ዝኸዱ ወታደራት ብዝተኸኣሎም ምትኳስ ፈተኑ ነይሮም። ተጋዳላይ ኣምርሐኒ ግን ከም ሓራስ ነብሪ ብውሱን ደቓይቕ ኣብታ እናሃደሙ ዝሓዝዋ ጉቦ ተምለስ ድፋዕ ተጠምጠመ። ዝንበዱ ወታደራት ናበይ ከም ዝሃደሙ ከይተፈለጦም ብዘይውኒኦም እንተሃድሙ ፍርቆም ዝጸድፉ
ፍርቆም ኢዶም ዝሃቡ ገበሩ ሕዝቡን ደጊሙ ኣይምሓረኒ ኢሉ በብዘለዎም በቲ ዘዳግም ጻዕዳ ጥይት ኣሓረሮ ብሓፈሻ ካብታ ዝነበረት ሓይሊ ብዜጋ 5 ውቕዓት ዝሞተውን ኣይነበረን ተጋዳላይ ኣይምሓረኒ ብስት ዝነበሮ ጅግንነት ተደሚሩ ኣብቲ ውግእ ዝሰርሖ ስራሕትን ብብጾቱ ዓብዪ ኣፍልጦ ናዕዳን ብምርካብን ተባዕ ጀግና ምዃኑ ኣረጋገጸ እዚ ከይተሓሰበ ዝተኻየደ ኩናት ዘይነዓቕን ኣስጋብን ዓወት ተጓነፈት ሓይሊ ገፋፊፋ ንኽትብገስ ጸላኢ ካብ ዘለዎ ኣላጀን ዓዲ ጉዶምን ፈሰሰ ብስምዒት ከይተፈለጦ ጉየይ ዝወዓለ ተጋዳላይ ኣካላቱ ሕርጭ ኮይኑ ተዳኺሙ እዩ ነይሩ ኣብዛ ሰዓት ዝነበረ መማረፂ ሓንትን ጥራየ ኣብ ዘለኻዮ ድርፋዕ ሒዝካ እስካብ ጥይቶካ ዝውዳእ ውፅኢት እዚ ውግእ እንታይ ከም ዝኾነ እውን ብጋንኡ ምግማት ብዙሕ ዘፅግሞ ኣይኮነን ስምዑ ቡፀት በለ ተጋዳላይ ኣይምሓረኒ ደርጊ ፋሽሽ ዋላ ይብዛሕ ኣይንሽነፍን እንተበዝሐ 5,000 እዮም ዝኸውን ኣብ ኩላትና ድማ ተደሚሩ ልዕሊ 5,000 ጥያይት ኣሎ ጥራ ጥይት ኣይተባኽኑ ካብኡ ሓሊፉ ዕላማና ፍሉጥ እዩ ንሱ እውን ስርዓት ደርጊ ምጥፋእ ስለዚ ዋላ ንሸን ኣሽሓት ሰራዊት ኣብዚ ምህላቕ እንተተኻኢሉ እቲ ዕላማ ኣብሊዑ እናበፅሐ እዩ ኢሉ ገፁ ትንታግ ተኸደነ ስምዑ ጾት ደርጊ ፋሽሽ እዩ ኣይሸነፈናን በለ ሕዝቡን ብመሰረቱ በሽሓት ዝቁፀሩ ጸላኢ ታንክታት ጀትን ታሒዙ ብሓደ ሚእቲ ተጋደልቲ ምድምሳስ ዝጠራጠር ኣይነበረን ተጋዳላይ ኣይምሓረኒ ግን ናቶም ጥይት ዝቐትሉ ኣይመስሎም ጥራይ ወነን ስምዒትን ሒዙ ንጸላኢኡ ከም ዘሸንፍ እቲ ዓወት ከም ዘድልግም ርግፀኛ እዩ ነይሩ ጸላኢ ነዚ ሙሉእ ሻለቃ ዝድምሰሰ ሓይሊ ቁፅሩ ልዕሊ ናቱ ሓይሊ እዩ ኢሉ ምእማቱ ኣይተረፈን ነዚ እውን ታንክን ጀትን ከይተረፈ ዘሰለፈ ጸላኢ እቲ መቐበሊ ድሃይ ዘይብሉ ሰራዊቱ ዝበልዐ ሓይሊ ጥንካርኡ ጥራሕ ዘይኮነስ ብዙሓት እውን ከም ዘለዎም ስለ ዝሰግአ ኣስተውዒሉ ገዚኡ ቦታታት ንምሓዝ ተገደደ ከምዚ ናብዚ እስካብ ዝብሉ ብዙሕ ሰዓት ድማ ወሰደ ተጋዳሊት ትብለፅ ዝምራሕ ሰራዊት ሕወሓት ካብ ወጀራት ናብ ሳምረ ንምስካር ተጓዓዒዙ ከባቢ ምሽግ ቅድሚ ምብፅሑ ተኩሲ ከም ዘሎ ብርሓቂ ካብ ዝስምዑ ድምፂ ኣብቲ ከባቢ ንዘለዉ ገባራት ሓቲቱ ኣረጋጊፁ እዩ ስለዚ እውን እቲ ሰራዊት ሙሉእ ጥንቃቐ ክገብር ምስ ከኣለ እቶም ገባራት ደርጊ ኣበይ ከም ዘሎ ብፆቶም ድማ ኣበይ ከም ዘለዉ ኣረጋጊፁ ክስጉም ገበሩ ከም በሱ ጨቢጡ ከም ተመንቀጥቂጡ ከጥፍኡን ጸላኢ ዝበዝሐ ሓይሉ ናብ ወጀራት መንገዲ ዓፀው
ፍቁር ድማ ንሳምረስ ገደሉ መንገዲ ዓፅባ እቲ ሙሉእ ምድላው ዝገበረ ብተጋዳሊት ትብለጥ ዝምራሕ ብርጌድ እቲ ሕቁኡ ዝሃቦ ጸላኢ ሙሉእ ብምሉእ ኣብ ቁፅሩ ታርጌት እትዮ ዝተረፈ ሓይሊ ኣድላይ ዝበለ ገዛኢ ቦታታት ሓዘ ጸላኢ ሓደ ኢሉ ተኹሲ ጀመረ እዚ ጸላኢ ከጥቅዑ እምበር ከምልጡ ከምዘይኽእሉ ኣሚኖም ኣንጻር ጸላኢኦም ዝተዳለው ተጋደልቲ ብወነን ብስምዒት ግንባር ጸላኢ ምብታን ጀመሩ ሕቁኡ ዘርጊሑ ዝኣተወ ጸላኢ እቲ ብድሕሪት ዘሎ ብርጌድ ሰራዊት ሕወሓት ካብ ነብሪ እንዳተወርወረ ኣብ ሱባኑ ተሰራሰረ ጸላኢ ናብ ዝተኩሶ ጠፊእሞ ነንባዕሉ ገጠመ ዝተኣዘዛ ጀታት እውን ተኾና ናበይ ከም ዝትኩሳ ኣይፈለጣን ዝረኸብኡ ቦምቢ ምስንዛር እምበር ኣብ ማእኸል እትሕምስ ዘላ ሓይሊ ንዕኣ ዝትኩስ ኣይነበረን ብጾት ብድሕሪት ኣለዉ ማለት እዩ በለ ተጋዳላይ ኣይምሓረን እዚ ዝተረድአት ሓይሊ ብዝበለፀ ወነት ተሰሚዕዋ ምስማስኣ ቀጸለት ጸላኢ ካብቲ ቀድሪ ዝበፅሑ ብኢቱ ምስማሱ ወፀ ደርጊ በለ ተጋዳላይ ኣይምሓረን ድሕሪ ዓወት ገጹ ከም ፀሓይ እንዳበረሀ ጥይቱ መርዚ ሕንዚ ማሕራ ዘይብሉ መደንዘዚ ጸረ ሰላም ጸረ ህዝቢ ጨካኑ ክፉእ ሰላቢ ኢሉ ናብ ውግዓት ደርጊ ከይዱ ሕውስ በለ ኣረ እባክህ ጨርሰኝ በሎ ሓደ ወታደር ሱቅ ኢሉ ምስ ረኣዩ ሕልፍ በለ ኣንታ ቤዛኻ ተቐጸልኩ ወይ ማይ እንተሃሊካ በሎ ካልእ ድማ እንታይ ኮንካ ተወቂዐን ድየ ተገሪሙ ዓይኑ ርኢ ምሰበሎ ዋይ ዝገርመካ መርዚ ጥይቶም ሰላማዊ ህዝቢ ዓይሰብ ድዩ ዝፃወት ከም ከልቢ ዝሕምም እንተኾኑ መጨነቒ መን ኢልብዎም ንሰብ ኣሳቒ ካብ ባዕልኹም ሓሊፋ ጸገሙ ንሰብ ተሪፋ ንሰብ ዓቕሙ መን መወፀን ኩናት ሰላም እንተሃልዩ ረዚኦም ዝገርሙ ሰበን ዘይለልዩ ንመን እዮም ተላዒሎም ንመን ከኣልዩ ሕዚ እውን ብዓይኒ ጽልኢት እንዳረኣዩ ስቕ ኢሉ ሓለፎ ኣብ ክልቲኡ ከኣት ዓወት ተጋደልቲ ዝተዛዘመ ኩናት ሙሩኹን ዓፅዋርን ሒዘብ ናብ ወጀራት ብሓባር ተመለሱ ኣብ ዓዲ መስኖ ዝተወሰነ ምስ ዓረፉ ለይቲ ሙሉእ ተጓዒዞም ዓዲ ቀይሕ ወጋሕታ ኣተው ሰራዊት ሕወሓት ውዕልኡ ንምግምጋም ኣኼባ ተኻየደ ብጾት ትማሊ ውዕሉና ኣብዚ ብዝንኣድን ብዝሕጉስን ዓወት ተፈጺሙ በለት ተጋዳሊት ትብለጽ ብጾታ ዓይኒ ፍቅሪ እንዳረአየት ቀፂላ ኣብዚ ሓይሊ ሓደ ዓብይ ተራእያ ተፃዊታ ስለዚ ነዚ ከመይ ከም ተጀመረ ከመይ ከም ዝነበረን መራሒ ሓይሊ ተኸስተ እንተተረድአና በለት ተጋዳላይ ተኸስተ ብድግ ኢሉ ኣነ ሓቂን ምዝራብ ኣብዚ ዓወት እዚኣ ዘወፍኽዎ ካብ ግደ ሓደ ተጋዳላይ ምዃኑ ሓሊፉ ካሊእ የለን ካብ ፈለማ እስካብ መወዳእታ ነዚ ዓወት ብዓይኑ ዋና ተጋዳላይ ኣይምሓረን እዩ ምስ በለ እቲ ሓይሊ ካብ ዘለቶ ሓፍ ኢላ ብጣቕዒት ድምፂ ዓሽ በለቶ ተጋዳላይ ኣይምሓረኒ ሳጓሽሙ ኣብ ከባቢ ምዕራብ
عبس نبرا وقع ندرجي كي يمحر أي محرني إلويو سحكو أخوينو توهيبو تكاللاي أي محرني زمسكبو عود سحكو ساود بقاس بقاس ناب مرحنات بركيد كديب تجبرا تكاللاي أي محرني بتمرتو من باب مصحف كاب مخال حليفو وزيد بحال أيقونة ادميقو دما كبابي 19 عمد انتخونيو بلحو التحساسبو أبن عزو يسحقو سيو